مدي ما ترحان كفلا للتعلم كله من قال تعلم قلبتك كاسني تحسب تتحلم للتعلم كله من قال تعلم اقلعت كاسني تحسب تتحلم واللي قبيل من قابز حد تتعشم يتتهكي حقايلك بقوى الكرم وبلهبته لفاش كافي وحبن تصحي تصور ودك الجلاب عباير تريا اساد حفن لكم سلماي ستيا ابايكا وبعلقب لا الدليا تصحي تصور ودك الجلاب عباير تريا اساد حفن لكم سلماي ستيا ابايكا وبعلقب لا الدليا تاريخنا حروتي كون وقرر لا أمورودي مقطنهم كمسل أولادي سرر لا يمن جفر بجلاكي عبي ونموش لتبادر من الحلمو زي ما حلمهم يتفسر شنو بحفن اللي تقلوم بأسر ريتريا مشاماتا اتقلبنا لتلم حادق واسر فارس انت وفارس عود التطاقم تاريخ بدير حلفات بحبنو ويومتي انتقا كمطعنو سلام تخطاتلت نايز channel كما يتخونو صبوك تكونو ناي ووترو تمنيتنان باغنانيو لومو وان ووترو العلا قداسنة جلو زيناتاتن مسو زخيد عميق تنتنان حيزنا لكم قريبنا لنا كساب موداتا نايز مدى مسانا كتصنحو بخبر نعدمكم لايك شير كومنت كمون سبسكرايب بمقبار دما نتخلو نقبرو تعارن دخامن عقوز زخنو بلاكم ندلي سلا تخلو تقبرو تعارن دما بلبي كنا مسكنوكم ندلي مبارنا إلو مارسي أمانا سفح أب كبابينا زوتو كوري مس كبابينا بعلم درجة زقبر زولو من قصقاسات كنركن فتنينا زدما نيرترا بغاتام تزاورن كتس الوازخ الحبريتا كنركن فتنينا زمر دا كان متايتكم علمنا نبي كتس كم تاعتو زلا نخن ردا سلاز حق زناي امبار مجمريا بزخن جمر I believe that CNN and MSDNC, who literally write 97.6% bad about me, are political arms of the Democrat Party. And in my opinion, they're really corrupt and they're illegal. دونالد ترامب اب ميديا mainstream ميديا انصار سلا زخونه يكون كابت فدرال منግስት ዝርከብ ዝነበረ ፋንዲንግ ቆርጾ መኻኒ ይነገራሉ ቮይስ ኦፍ አሜሪካ ድምጽ አሜሪካ ሬዲዮ ድምጽ አሜሪካ ዝበሃል ኣብ አፍሪካ ዝነበሩ ኣብ ገለ ትፈልጥዎ ኢኹም እቲ ፖለቲካዊ ረበሻ መፍጣር ዓብ ተራ ናይ አሜሪካ ጻወት ዝነበረ እዩ ኣብ ብዙሓት ሃገራት ዘሎ ንኣብነት ኣብ ሶማልያ ዘሎ ኣብ ኢትዮጵያ ዘሎ ኣብ ካልኦት ሃገራት ዘሎ እውን ፋንዲንግ ናቱ ክቁረጽ ምዃኑ ተነጊሩ ለዶናልድ ትራምፕ ወሲኑ ኣሎ እዚ ድማ ሓደ ዓብ ራዕዲ ፈጢሩ ኣሎ What they do is illegal. This is the Voice of America's Trump now, as part of instructions for certain federal agencies to reduce their operations to the bare minimum, has taken on publicly funded broadcasters, signing an executive order aimed at the US Agency for Global Media, which houses Voice of America and other radio stations. On Saturday, former news anchor Carrie Lake, Trump's senior advisor to the agency, posted on X that employees should check their email. That coincided with notices going out placing Voice of America staff on paid. The president has issued an executive order titled Continuing the Reduction of the Federal Bureaucracy. In effect, USA, GM and its outlets, Voice of America and OCB, if you are an employee of this agency, please check your email. ነቶም ሰራሕተኛታት ብኢሜይል ካብ ስርሖም ክሰግዎም ከም ዝኽእሉ ዝንገር ዘሎ ስለዚ እቲ ሚድያታት ብፌደራል መንግስቲ ፋንድድ ኮይኑ ኣብ ዝተፈላለየ ስራሓት ዝሰርሕ ዝነበረ ዶናልድ ትራምፕ USAID ብምቕታል ነቲ بمنقد رديت تمثيله زعتو زنبرة سمك قتل خلو حجة ما بمنقد ميديا حسابات نبالنا ناس حبريتنا محلالف نابل علنا نتبالي زجبر زنبرة رجيم changing كلا سرار حد نعوني قتل الله سلازي he's doing a great favor in Africa بفلاي معناته سب حبريتاتو دليا بإنترنت كي تخرج بخليجياتهم زتقاممه حبريتهم زبنيرهم من فويس اوف امريكا بغات تاخذ لي ليكون كم سمعي ما يفلتني يعني ابز حلفه كبير ترازم حبريتناتهم قلنا بحق تصبغ ينيرو تصبغ حبريتهم يبقى ممكن maybe it's too late. Administrative leave. Reporters Without Borders says that the Trump administration's decision is the latest abandonment of the US's historic role in championing press freedom. If America steps away بحبشة Voice of America كالوت ميدياتات بأمريكا بتفدرال منجسي فاند زخون زنبرو كاب سرحت توكل لهم زغلون نافريكا دما
ናራቲቭ ናታ ባዕላ ንኸተውፅእ ገብራያ ሂቦቶም ካልኦት ከም ኢሎም ስርሖም ከብቅዑ ምክንያቱ ሓበሬታ ዘይኮነ ሽግር እዩ ዝሰጋገር ነይሩ አፍሪካ ሎም ዘላቶ ድማ ውፅኢት ናይዚ ናፃ ሚድያ ዝበሃል ዝነበረ ከም ዝኾነ እውን ምፍላጥ የድሊ ኢትዮጵያ የመፍረስ ስጋት አልፏል። ከእንግዲህ በኋላ እንደዚህ አይነት ስጋት እኛ የለንም። ኢትዮጵያን ለማፍረስ የሚነሳ ኃይል ካለ ኢትዮጵያን ለማጽናት የሚችል የተሻለ ኃይል ስለገነባን ስጋት የለንም። ኢትዮጵያ የመፍረስ ስጋት አልፏል። አብይ አሕመድ ኣብ እዚ ቪድዮታት እዚ ብወታደራዊ ሓይሊ ዝተሰነየ ብዙሕ መናውራ ብጣዕሚ ካድረታት ናቱ እቶም ፕሮፓጋንዲስትስ ናቱ ኣብ ዝለዓለ ደረጃ ወታደራት ዕጥቅታት ኣፅዋራት ምንቅስቃስ ከምዚ ዓይነት ቪድዮ ዶናልድ ኣብይ ኣሕመድ ንኩናት ክጉስጉስ ከሎ ዝተጠቀመሉ ትሕዝቶታት ብብዝሒ ዝዘውር ዘሎ ኣብ ሶሻል ሚድያ እቲ ዕላማ ድማ ደይመደይልካ ናይ ኩናት ምድላዋት ከም ዘለዎን ኤርትራ ምስ ኢትዮጵያ ንኩናት ትዳሎላ ንኩናት ምድላው ይግበራሎ ዝብል ንኣብነት ብዙሕ ኣርቲክል ሲ ፓብሊሽድ ዝኸውን ዘሎ መዓት ኣርቲክል ድሕሪ ኣርቲክል ዝፅሓፍ ዘሎ ኤርትራን ኢትዮጵያን ንኩናት ትዳለዋ ኣለዋ ኤርትራን ኢትዮጵያን ንኩናት እየን ዝሸባሸባ ዘለዋ ዝብል ዘረባ ዳርጋ ኤርትራ ኮይላሞ ምህለላ ንኩናት ኢሎሞ ሓተታ ገይሮም ኣለዉ ፅኒሕና ንሪአና ምህለላ ንኩናት ኢሎም ኤርትራ ሓቆም እዮም ኩናት እዮም ዝምህለሉ ዘለዉ ንኣብነት ኣብዚ ስምዑ ኩሉ እቲ ዝጠቕስዎ ኤርትራ ንኩናት ትዳሎ ስለ ዘላ ወይ እውን ገለ ኣይኮነን ኩሉ ግዜ ኤርትራ ክትሕወስ ስለ ዘለዎ ኣብቲ ጉዳይ እቲ እዩ ትግራይ ክራይሲስ ኤስካሌሽን ይብሉ ኣሎ ንኣብነት ኣብ ትግራይ ዝግበር ዘሎ ኣብ መንጎ ክልቲኦም ሳይዝ ሜጀር ታውንስ ላይክ ሽረ ዓድዋ ኣክሱም ቀዲሙ ንብዙሓት ከተማታት ከም ዝተቆፃፀረ ቲዲኤፍ ዝበሃል ወይ እውን ቲፒኤልኤፍ ብደብረፅዮን ዝምራሕ ዘሎ ሓይሊ ስለዚ ንሱ መመሊሱ ሓይልታቱ እናሓየለ ይኸይድ ከም ዘሎ ኢትዮጵያ ኤርትራ ቴንሽንስ the unrest in Tigray has pushed Ethiopia and Eritrea towards potential war ኣብ ትግራይ ዘሎ ኩነታት ናብ ኤርትራን ኢትዮጵያን ዘኺድ ኩነታት የብሉ ትግራይ ማለት ኣካል ናይ ኢትዮጵያ እዩ ኢትዮጵያ ድማ ያ ክትፈትሖ ዝግባእ ግን ንኤርትራ ሓዊስካ ምዝራብ ነቲ ዝግበር ዘሎ ኩነታት ኣገዳስነት ክህልዎ ከም ዝኽእል ወይ እውን ደይመደይልካ ንክልቲኡ ወገን ብሓደ ብምንቃፍ ኣጀንዳ ናትካ ክትሓርም ትኽእል ኢኻ ካልእ ሬሲ ጂኦፖለቲክስ ዝበሃል ኣብ ሬሲ ዝግበር ዘሎ ኢትዮጵያ ኣብ ኦክቶበር 2024 ዲል ዊት ሶማሊላንድ ፎር ሬሲ ፖርት ሊስ ብላብላ ስለዚ ካብ 2023 ጀሚራ 24 ኣይኮነ 23 ጀሚራ ወደብ ኣብ ደገ ባሕሪ ናይ ምስ ሶማሊላንድ ትብሎ ዝነበረት መንዑ ገዲፋ ሕጂ ድማ ወደብ ብኤርትራ ወገን ዝብል ዘረባ ፕሮፓጋንዳ ብዝሰፍሐ እናተዘረበ ከሎ ኤርትራን ኢትዮጵያ ንኩናት ትዳለዋ ኣለዋ ኢትዮጵያ ንወራር ንኤርትራ ትዳለላ ይከኣርሲ ክኸውን ነይሩ እንድሕር ናይ ብሓቂ ናይ ኩናት መንፈስ ሪፖርት ክገብሩ ኮይኖም ኢትዮጵያ ብሓይሊ ወደብ ንክትወስድ ንኩናት ትዳለላ እያ ተኣርሲ ክትከውን ዝግባእ ግን ኤርትራን ኢትዮጵያን ኤርትራ ብትገብሮ ዘላ ድማ ኢልካ ንኤርትራ ከም ገበነኛ ምግባር ገበነኛ ከም ዝተወፅዐ ቪክቲም ትገብሮ እዚ ከዓ ደይመደይልካ ንማኒፑሌሽን ዝጥቀምሉ እዩ ከምኡ ድማ ቲፒኤልኤፍ ን ቲዲኤፍ ዲቪዥንስ ኣብ መንጎቶም ናይ ትግራይ ጉዳይ ዘሎ ክትዛረበሉ ትኽእል ኢኻ ኤርትራ ድማ ነቲ ዕድል ትጥቀመሉላ ብዝብል ዘረባ ዝቕፅል እዩ እዚኣ ጥራይ እንተሪኢኹም ኩሉ ግዜ ፅቡቅ ጌርኩም ዘክርዋ ስለምንታይ እቲ ማሕበረሰብ ዓለም ዝበሃል ዛንታ ወይ ከዓ ጆክ ምዃኑ በዚ ክትፈልጡ ትኽእሉ ሓደ ሰብ ፅቡቅ ጌር ገሊፅዋ ነይሩ እዚኣ The African Union is nothing but a toothless organization. ስኒ ዘይብሉ ሕብረት ኣፍሪካ ዝበሃል ኣብ ኢትዮጵያ ዘሎ ስኒ ዝበሃል ዘይብሉ ዝኾነ ቁም ነገር ክገብር ዘይክእል ምዃኑ ብምንታይ ትፈልጥ ኢሉ ሓደ ኤርትራ ውፅኢዋ ነይሩ ምናልባት ኣብ ድሕሪት ኣሎ ናትሽም መጀመርያ ኣብይ ኣሕመድ I declared my intent to take Eritrean sovereign territory Asab silence ኣንሕና ኣብ ደገ ባሕሪ ዘለና ብታሪክ ዝበፅሓና እዩ ስለዚ ብሓይሊ ብሰላማዊ መንገዲ እንተዘየለ ድማ ብሓይሊ እውን ብምባል ከም ተዛሪቡ ክነሱ ولا حنتي كنا نيلة ولا ملسيلة. قتيلو I signed a MOU with Somaliland blatantly violating Somalia's sovereignty. Nothing. تزي أب Somaliland خيره أفتح بحرك ركبيلو زخونة حبرة أفريقيا زباليلن. I turned my guns on Amhara, bombing cities, massacring civilians. أب Amhara كنا يسبق أطلالو خدليتي قبرالو زربا يلن. ولا حنت كنا نيلة سقمت يلة. I blocked 8 starved populations and manipulate humanitarian access for political gains. نزخون استقاموا تجراي كون كله نتجراي رتيتن مقبل مدهانيتن كعاد سخلو زخون نيله زعقده يله. أما بحراكمو أبكال كللات نيجيبيا دما نتي رتيت جهالي كم مساريا ويون كماسوار نتتكمه ناتشف خلو زارب يلن. I escalate violence in Oromia, Ogaden and other regions, feeling ethnic divisions and chaos. لذي الزخولنا قبر خلو أبى أديس أبى كوفي دزول عبرة أفريقيا نيجيبيا
ናይ ሰላም ሃገር ከም ዝኾነት ገይሩ ክዛረብ እምበር ናይ ኩናትን ናይ ፅሕሰት ናይቲ ዞባ ትገብር ዘላ ሃገር ምዃና ክዛረብ ኣይትርዮን ኢኻ እዚ ኸኣ ውፅኢት ናይቲ ዘሎ ዝኸይድ ዘሎ ፀገም መጋነኒ ዝኾነ ኣርእስቲ እዚ እዩ ምክንያቱ ከም ድሌቶም እናገበሮ ምሱ ኣብ ፓርቲ ናቶም ተዓዲሞም ምሱ ክበልዑን ክሰትዩን እምበር ትጋገለኻ እዚ ጌጋ እዩ ዝብሎ ሓይሊ ኣይሰማዕናን ንቐፅል ኣብዚ እውን ሓደ ሶማላዊ ደውፃ ሪፖርት ነይራ ዝያዳ እዚ ኣገዳስነት ዘለዎ ኢትዮጵያ ንኤርትራ ክትወርር እያ ወይ እውን ኢትዮጵያ ምስ ኤርትራ ክትዋጋእ እያ ይበሃል ኣሎ ኢሉ መብዛሕትኦም እንታይ እዮም ዝብልዋ ሶማላውያን ኢትዮጵያ ፕራንክ ኢትዮጵያ እዮም ዝብልዋ እታ ኢትዮጵያ ትበሃል ፕራንክ እያ ላይክ ከምዚ ፕራንክ መሰንበዲ ምሽ ኣሎ ንመሰንበዲ ትጥቀመሉ እምበር ሃገር ኣይኮነትን ኢሎም ዘብልዋ ኣለዉ እዚ ሕጂ እትሪእዎ ዘለዎም ቻርት the picture shows organized political violence in Ethiopia ኣብ ኢትዮጵያ ዝግበር ዘሎ ኩናት ዕግርግር ሞት ዘርኢ ዘሎ እዩ ዝኩሉ እዚ ክንዲ ምንታይ ፀገም ከም ዘሎ ኣብቲ ኢትዮጵያ ንምፍላጡ ዝኣክል እዩ እዚ ኩሉ ፀገም ኩነታት እናተካየደ ከሎ ግን ምስ ኤርትራ ፀገም ትፈጥር ኣላ ምስ ኤርትራ ኩናት ክንገብር ኢና ምስ ኤርትራ ፀገም ክንፈጥር ኢና ዝብል ዘረባ ንሰማዕ ኣለና ካልእ ናይ ኣብዪ ኣሕመድ ኮለል ዘብልዋ ዘሎ ቪድዮ ድማ ክንርኢ ኢና ንሳ እውን ደይ መደይ ተባሂሉ ንኣጀንዳ ተባሂሉ ዝግበር ዘሎ እዩ ስለምንታይ ዕላማ እንድሕር ኢልና ድማ ንሳ እውን ዕላማ ዘለዋ እያ ነፍሲ ወከፍ ኣርእስቲ ዝገብርዎ ዘለዉ ንሓደ ኣጀንዳ ንሓደ ፐርፐስ ክጠቅም ኢሎም እዮም ዝገብርዎ ዘለዉ እዚያ ስምዕዋ እስከ ጎበኛውበት ያልተነጋገርኩበት ያልጠየቅኩበት ጊዜ የለም። አዲስ አጀንዳ እንዳይመስላችሁ ማለት ነው። ሁሌ ያስጨንቀኛል ይሄ ጉዳይ። አንድ ቀን የሆነ ነገር ተፈጥሮ ልጆቻችን መድኃኒት አጥተው አይናችን እያየ እንዳይሞቱብን እንሰጋለን። መድኃኒት ለምንና ገዝተን የምናመጣ ነዳጅ ለምንና ገዝተን የምናመጣ ሀገር ችግር ካጋጠመ ከወዲሁ አስበን ፕሮአክቲቭሊ መፍትሄ እናበጅ ሲባል ከጦርነት ከግጭት ከወረራ ከሉዓላዊነት ጋር መያያዝ የለበትም። ኣብ ደገ ባሕሪ ሲ ዘይሓተት ኩሉ ግዜ ዘይ ሕቶይ ዘይቕረብ ኩሉ ግዜ የለን ኩሉ ግዜ ዘጨንቐኒ ዝብል ዘሎ ሕቶ ከተቕርብ ትኽእል ኢኻ እንታይ ዓይነት ሕቶ ኢኻ ተቕርብ እዩ ትሕቶ access to the sea port services ወይ ከዓ ኣብ ደገ ባሕሪ ንኽትጥቀም ዲኻ ትሓቲ ዘለኻ ወይስ ዋንነት ናይ ኣብ ደገ ባሕሪ ኢኻ ትሓቲ ዘለኻ እዩ ክትሓትት ትኽእል ኢኻ ንዝኾነ ይኹን ትሓትት ባይ ደ ወይ ናይዚ ሰብ ዝገርመኒ ኩሉ ዝሓተትከያ ትረኽቦ ማለት ኣይኮነን ኤርትራ ደይዋፅኣቱ ኮይኑ ኣይደልን እየ ክትብል መሰላ እዩ ኣሚን ኣብ ከመይ ዓይነት ፕላኔት እዮም ዝነብሩ እዞም ህዝቢ እዚኦም ኣይርዳእንን ኣነ ኤርትራ ደይዋፅኣቱ ኮይኑ ትድል ኣይደልን እየ ኣነ ናተይ ወደብ ናተይ ክብ ኣይክልን እየ ክትብል ኣብ ዝኾነ ይኹን መጋባያ ናይ ዓለም ተቐባልነት ኣለዋ ስለምንታይ እስኪ ኤርትራ ብሰንኪ ግፍዕና ኢትዮጵያ ብዙሕ ዋጋ ዝኸፈለት ሃገር ስለ ዝኾነት ምስ ኢትዮጵያ ዝግበር ዲልስ ልዑል ጥንቃቐ ገይራ ክትከታተሎ ከም ትደሊ ፍሉጥ እዩ እዚ ስለዚ ከምቲ ንሱ ደልዮ ዘሎ መድሃኒት ዲኻ ትደሊ እኽሊ ረድኤት ዲኻ ትደሊ ጥሕኒ ዲኻ ትደሊ ንዓኻ እዩ ዝምልከት ጅቡቲ ኣለካ ከቢርካ ኣሎ ከቢርካ እንተሎ ዋጋ ኣጉድለለኒ ጅቡቲ ኢኻ ትብሎ ቢልዮን ትኸፍሎ ዘለኻ ንዑ እዩ እሱ ስለ ዘኽበረርካ ኣብ ኤርትራ ከይድካ ብናፃ ኣፍ ደገ ባሕሪ ትረኽበሉ ትኽእል መንገዲ የለን እቲ ዝበለፀ ክፋል ናቱ ከንታይ ዝክፈልክም ኣለኹም ብሓይሊ ይኹን ወላ ብሓይሊ እውን ክገብሮ ከምዘይክእል ስለ ዝፈልጥ እዩ he doesn't have the power ብሓይሊ ንክገብሮ ሓይሊ እውን ከምዘይብል ይፈልጥ እዩ ሕጂ መብዛሕትኡ ግዜ እንታይ ዝብል ኣብዪ ኣሕመድ ኣብ ቁጠባ ተመርኩሱ እዩ ዝኸይድ ቁጠባ ናቱ ዝለዓለ ብሓፈሻ ኢትዮጵያውያን ይምልስሉ ኣለዉ እዮም እዚያ እስከስምዑ አታልቅሱብን ነው እኛ አታልቅሱ ጉሮሯችሁ ላይ እናንተ እንዲህ እያደረጋችሁ እያመጣችሁት የምትፈጥሩትን ግጭት የሚዋጋ የለም። በጣም ደግሞ ደስ ያለ ሰሞኑን የሰማሁት ድምፅ ከብዙ አካባቢ በተለይ ማህበራዊ ሚዲያ ላይ በተደጋጋሚ የማያቸው ነገሮች ኢቭን ከትግራይ ወንድሞቻችንም ከሌሎችም ላይ በፍጹም ካሁን በኋላ ጾም የሚዋጋን ወደብ ብትል ምን ብትል የሚዋጋን የለም። አዲስ አበባን ከልክለኝ ወደብ ልታመጣልኝ ነው ወይ? ዞር በል ኤግዛክትሊ ወደብ ዝብል ዘሎ ወደብ ንኸምፅኣሉ ከምዘይኮነ ፅቡቅ ገይሮም እዮም ዝፈልጡ እዚ ኣጀንዳ ነቲ ኩናትካ ዝዋጋዕልካ ካልእ ሰብ ድልዮ ኦፍኮርስ ወታደር ዝዋጋዕ የብሉ ማለት ኣይኮነን ተኸፊሉ ዝሰርሕ ወታደር ስለ ዘለዎ እቲ ኣጀንዳ ናትካ ግን ንስኻ ንፖለቲካዊ ስልጣንካ እምበር ንኢትዮጵያውያን ኣብ ደገ ባሕሪ ደሊኻ ትገብሮ ከምዘየለኻ ባይ ደ ወይ ኣብዪ ኣሕመድ ክሳብ 30,000 ዝኾኑ ፕሮፓጋንዲስትስ ከም ዘለዎ እዩ ዝንገር ብዙሓት ሰባት በቃ ነቲ ናቱ ፕሮፓጋንዳ ኣብ መዓልቲ 30 50 60 ግዜ ፖስት ዝገብሩ ብፍጹም ጠጠው ዘይብሉ እንተ ፖስት ጌርካ ድማ ብፀርፍን ብገለን ኣንጻርካ ሉል ዝብሉ መዓት ፕሮፓጋንዲስት እዮም ዘለዎ ኦፍኮርስ ኣብ ሃገር ስለ ዝኾነ
ገንዘብ ድማ ቤዲ ዘጥፎ ዘሎ ኣብ ኮሚታት ዘጥፎ ዘሎ እቶም ኢትዮጵያውያን ግን ፅቡቅ ገይሮም ይምልስሉ ኣለዉ ብከምዚ መንገዲ ብፍጹም ኣብ ጎንኻ ኮይኑ ነዚ ኩናት ንስኻ ትስሕትሮ ዘለኻ ዝኣትወልካ የለን ይብሉ ኣለዉ ኣብዚያ እውን ስምዑ ሻዕቢያ የማረካቸው እነ መስፍን ፈይሳ አይነት ሰዎች እዛ ኤርትራ ውስጥ ልበ ትግራይ የሚባል ጠመዝማዛ መንገድ አለ። እዛ ተማርከው ያን መንገድ ሲሰሩ የነበሩ ሰዎች አይ ቲንክ ድሮ ሰርተው ያልጨረሱት የቀረ የመንገዱ መስፍን ግን እንደዚህ ኣብ ኢትዮጵያ ዘሎ ባእሲ ንበይኒ እዩ እንታይ እዮም ዝብልዎም ዘለዉ ነዞም ጀነራላት ቀደም ኤርትራ ማሪኻቶም ዝነበረሲ እንታይ ይብሉ ኣለዉ እዞም ጀነራላት ኣብ ኤርትራ መኮንናትን ጀነራላትን ኣብ ኤርትራ ተማሪኾም ዝነበሩ ሲ ኣብ ኤርትራ ልቢ ትግራይ ዝበሃል ፅርግያ ኣሎ ምናልባት ዘይወድእዎ ስራሕ ስለ ዝነበረ ንዑ ክውድእዎ ወይ እውን ዝናፍቕዎ ቦታት ኣለዎም ኮይኑ እቲ ተማሪኾም ከለዉ ዝሰርሕዎ ዝነበሩን እቲ ተማሪኾም ከለዉ ዝረኸብዎ ፅሩይ ኣየርን ንዑ ስለ ዝናፈቑ ዳ እምበር ንኤርትራ ከይዶም ተዋጊኦም ክስዕርዎ ስለ ዝኽእሉ ይኮኑን እናበሉ ብዙሓት እዮም ከምኡ ዝብሉ and it's true ኢትዮጵያ ኣብ ሕጂ ዘላቶ ቅርፅን ኣቃውማን ናብ ኤርትራ ከይዶም ዝኾነ ነገር ከድምዑ ከም ዘይክእሉ ይፈልጡ እዮም ኣይኮነን ናብ ኢትዮጵያ ከይዶም ሽግር ኩነታት ክቕይሩ ዓውደ ኩናት ክቕይሩ እቲ ኣብ ኢትዮጵያ ዘሎ ፀገም እቲ ቻርት ክሪአኩም ፀናሕኩ ኣብ ፈቐዱ ዘሎ ኩናት ንዑ እውን ጠጠው ከብሉ ኣይከኣሉን ኣለዉ ስለዚ ኩሉ እዚ ዝግበር ዘሎ መናወራ ንግዚኡ I think ፅንሕ ኢለ ኣወል እውን ብንእሽተይ ክፋል ገሊፅዎ ነይሩ እዩ እቲ ዘረባ ተሃዲድ ንምግባር ዳ እምበር ፍሉይ ነገር ንክገብሩ ኢለ ማለት ጥርሱ ነክሶ ከዘመተ ችግር ይፈጥር አይመስልም ይበቀል አይመስልም አይ በጣም ከሚገርመው ቴዲ ከዚህ በፊት ሻዕቢያ የማረካቸው ሰዎች ከሻዕቢያ ጋር እንደገና መርተው ሊወስዱናል ያዋጉና አሁን እንግዲህ እንቅስቃሴ አሁን ነው ከሚገርም እኮ ነው እኔ ሲገባኝ ልበ ትግራይ የሚባለው ኤርትራ ውስጥ ያለው መንገድ እነ መስፍን ጀምረውት ያለቀ አይመስለኝ ወደቡ ድረስ መሰራት ያለበት መንገድ ነውና እንደገና ተማርኮ ያንን መንገድ ለማስጨረስ ሌላ ፕሮጀክት እያንቀሳቀሰ ነው መስፍን ካለጥሩት በእናታቸው እሺ ይምጣ እሱ አካባቢውን መውጫ መግቢያውን ስለሚያውቀው ተማረከም አልተማረከም የሆነ መንገድ ድረስ ይመራናል ቤላ ገረም እዮም ዝጭፍጭፍዎም ዘለዉ ስለዚ ምሩኻት ስለ ዝነበሩ ዝናፍቕዎ ወይ እውን ዘይተወደየ ፅርግያታት ዝነበረ ወይ ስራሕ ነይሩ ኸውን ኣብ ኤርትራ ኢትዮጵያ ኣብ ኣፍሪቃ ፍልይት እያ እዮም ዝብልዋ ኢትዮጵያን ካልኦት ኤርትራውያን እውን ከምኡ ክንብሎም ንኽእል ኢትዮጵያ ኣብ ምሉእ ኣብ ታሪክ ናይ ዓለም እውን ፍልይት እያ ብምንታይ ፍልይት እስከ ዓበይቲ መኮንናት ናታ ምሩኻት ዝነበሩ ብምዃኖም ስለዚ ኣብ ኢትዮጵያ ፊልድ ማርሻል ንክትከውን ጀነራል ንክትከውን እንታይ ክትገብር ኣለካ ኣብ ኤርትራ ከይድካ ብሂወት ክትምለስ ክትክእል ኣለካ ተማሪኽካ ዲኻ ሃዲምካ ዲኻ ለሚንካ ዲኻ ገለ ጌርካ ብሰላምካ እንተተመሊስካ ማዕረግካ ፍሉጥ እዩ ወደ ሰሜን እየሄደ ኣይመለስም ዝብል ዘረባ ኣሎ መስለኒ ንሰሜን ዝኸዳ ይምለሱን እዮም ስለ ዝብሉ ንሰሜን ከይዱ ብሂወቱ ዝተመለሰ ተማሪኹ ነይሩ ድዩ ተሓቢኡ ነይሩ ድዩ ገለ ገይሩ ኣብ ኢትዮጵያ ተተመሊሱ ጀነራል ወይ እውን ኮነሬል ኣለዎ ማለት እዩ ምክንያቱ እንዳ ኣንበሳ ከይዱ ከይተቐትለ ተመልሰ እንታይ ዝበሃል ኣነስ የስዕድ እዮም እንዳ ኣንበሳ ከይዱ ብሂወትካ ተተመሊስካ እንተቐቲልካዮም ተቐቲልካ መፂኻ ሓኔታ ትበሃል አንበሳ ቀቲልካ ቆርበቱ ሒዝካ እንተመፂኻ ጌጋ እንተለና ርሙኒ ሓኔታ ይብሉኻ ብሂወትካ ተተመሊስካ ግን ስቲል ጅግና ኢኻ ምክንያቱ ኣንበሳ ርኢካ ምስ ኣንበሳ ተራእይካ ሰብ ርኢካ ከይቀተለካ እንተተመሊስካ እውን ኣትሊስት ኣነ ጅግና እየ ዝብለካ ስለዚ እቶም ከይዶም ንሰሜን ከይዶም ተማሪኾም ነይሮም ሻዕብያ ምሂሩ ኣተባቢዑ ዝሰደዶም ፊልድ ማርሻል ኮይኑ ንኢትዮጵያ ይበርሕ ኣሎ ስለዚ ካብዚ ንላዕሊ ፕራንክ ነገር ክህሉ ይክእል እዩ ነቲ ዝማረኸካ መምህርካ ዝነበረ ከይትካ ክዋግኦ ኢልካ ክትመፅእ ከለካ ድማ ዩሪል ነው ተማሪኹ ዝነበረ ሰብ ኣደኖ እንታይ ይስምዖ ንስኻትኩም ዝያዳ ትፈልጥዎቶም ኣብ ኩናት ዝነበርኩም ነቶም ምሩኻት ተኣልዩ ዝነበርኩም እንተለኹም ፀሓፍናትኩም ርእቶ ካባኻትኩም ዝያዳ ትምህርቲ ክውሰድ እውን ይከኣል ስለ ዝኾነ ኣብዚ እስከስምዕዎም እቲ ተህዲድ እውን ብኩሉ መልክዕ እዩ ዝቕፅል ዘሎ ሓንቲ ላብዚኣ ኩሉ ሰብ ክርዳእ ዘለዎ ኣብዪ ኣሕመድ ምዝናይ ኣብቲ ገባሕሪ እናበለ ዕግርግር ዝገብሮ ዘሎ እስራኤል ዝበሃል ምስ ዶናልድ ትራምፕን እስራኤልን ንፈለስጢማውያን ኣብ ጋዛ ዘለው ቦታ ይደልዩሎም ኣለዉ ካብቲ ጋዛ ወሲዶም ናብ ካልእ ዓለም ክሰድዎም ንሃገራት ኣፍሪቃ ድማ ይሓቱ ከም ዘለዉ እዩ ዝንገር ሓደ ካብቲ ዝሕተት ዘለዉ ድማ ሶማልያ ዝበሃል ሃገርን ሱዳንን ክልትየን ኣብ ኩናት ዘለዋ ንክልትየን ይሓትዎን ከም ዘለዉ እዩ ዝንገር ዘሎ መብዛሕትኡ ኢንተርናሽናል ኮሚኒቲ ነዚ ጉዳይ እዚ ይነፅገሎ ሶማሊላንድ ግን ነዚ ኩነታት እዚ ክቕበልዎ ከም ዝኽእሉ ምክንያቱ ኣብ መንጎ ሶማሊላንድን ኢትዮጵያን ኣሜሪካን ዘተ ይግበር ኣሎ በይዝ ንክረኽቡ ገለ ዝብል ዘረባ ይኸይድ ኣሎ
ሱዳን ከም ዝነፀገቶ ይነገራሎ ሶማሊያ እውን ነፂጋቶ ዝብል ዘረባ ኣሎ ግን ስቲል እቲ ኩነታት ይቅፅል ከም ዘሎ ኢና ንርኢ ዘለና ብዝኾነ ይኹን መንገዲ ነዚ ኩነታት እዚ ሶማሊላንድ ሱዳን ሶማሊያ ይሕተት ኣለዋ ሶማሊላንድ ናፅነትኩም ንኽትረኽቡ እንተተባሂሎም ሜይቢ ይቕበልዎ ኮኑ ይደነው ብሓፈሻ ግን ሓደ ሓሳብ ይዘውር ከም ዘሎ እዚ ኣርቲክል እዚ ባይ ዘ ወይ ኣብ ፋይናንሻል ታይምስ ዝበሃል ዝወፀ እዩ ስለዚ ኣብ ናይ ኣሜሪካ ሚድያ ዝወፀ ዝነበረ እዩ ኣብ ትግባረ እንታይ ፅልዋ ከምዚ ይኽእል ንከባቢና ብዙሕ ዘረባ የድልየ እዩ ብዙሕ ግምታት ክወሃቦ ዝኽእል ግን እቲ ሓሳብ ከም ሓሳብ ይዘውር ከም ዘሎ ኣብ መገማት የድሊ ሓደ ካብቲ ዝበሃል ዘሎ ኣርእሲ ድማ ኣብ ከባቢና ዝዘውር ዘሎ ሓበሬታ እውን እንትኾነ እዚ እዩ እንታይ ፅልዋ ክህልዎ ወይ ድማ ሓቢርና ክንሪኦ ኢና ማለት እዩ በኢየሱስ ክርስቶስ ስም በስመ አብ ወወልድ ወመንፈስ ቅዱስ ወዳጆች መሬት መንቀጥቀጥ በኢየሱስ ስም እናንተ የሚያስፈራ ነው በስመ አብ ወወልድ ወመንፈስ ቅዱስ አምላክ ይረጋል ጌታ ሆይ በስመ አብ ወወልድ ወመንፈስ ቅዱስ ወዳጆች አይታችሁታል እናንተ ደነገጥኩኝ በስመ አብ ወወልድ ወመንፈስ ቅዱስ አምላክ ፈጸማችሁ እዚ ትሪእዎ ዘለኹም አንጻር ኤርትራ ኩሉ ግዜ ፕሮፓጋንዳ ዝገብር እዩ ዓሰብ ቅልፅምና ብሓይልና ከነምፅኦ ኢና ኣብ ሓፂር ግዜ ሰራዊትናትና ብሓይሊ ንዓሰብ ክኸይድ እዩ ናበለ ዝፍክር ዝነበረ እዩ ምንቅጥቃጥ መሬት ኣብ መንጎኹም ኢሉ እናፈከሩ ከሎ መሬት አንቀጥቂጡ መስለኒ ተሃዲድካ ኣብ ስርዩ ቼክ ዝገብሮ እንደዝረክብ ገለ ነገር ስም ተረኽበ ነይሩ ብሓፈሻ ኩናት ካብ ምንቅጥቃጥ መሬት ከም ዘይፍለ ስለ ዘይርድኦም እዩ ኩናት ከቢድ ምዃኑ ብኩናት ዝፍክር ክፍክሩ እዮም ዝውዕሉ ከምዚኦም ብዙሓት እዮም ዘለዉ ኩናት ክጅምር እዩ ሰራዊትና ከምዚ ኩናት ከቢድ እዩ ነፍስኻ ንኽትከላኸል ጥራይኻ ክትኣቱ ዘለካ እምበር ኩናት ኣቃሊሉ ዝርኢ ድማ ክሳብ ክንደይ ሕማቕ ሰብ ምዃኑ ምግንዛብ የድሊ ስለዚ ብኩናት ፀወታ የለን ኩናት ኩሉ ግዜ ሓደገኛ ምዃኑ ምግንዛብ ድማ ኣገዳሲ ይመስል ንቐፅል እቲ ተሃዲድ ናይ ኩናት ይቕፅል ኣሎ ብኩሉ መልክዕ እና ከባድ መሳሪያዎች ማጓጓዝ እና ወደ ግንባር የማፍጠን በኤርትራ በኩልም ከ60 ዓመት በታች ነው ያሉት ሞቢላይዝ አድርጎ ወደ ግንባር በደም ቦታ መያዝ በትግራይም እንዲሁ ስልጠናዎችና ይሄ አሁን የተደረገው መፈንቅለ መንግስትም እነዚህ ሁሉ ወደ ጦርነት የሚያመሩ ናቸው ፕሪቶሪያ እንቀበልም ሲል ወዲያውኑ ፕሪቶሪያ እኮ ሰላም የፈጠረ ነው በቃ ሌላ አልነበረውም ሰሴሽን ኦፍ ሆስቲሊቲ ጥላቻን ማስቆም ግጭትን ማስቆም እንጂ ሌላ አልነበረውም ዋናው ይዘት እሱ ነው እሱን ካፈረስክ እኔ ግጭት ላይ ተሰልፌያለሁ እንደማ ስለዚ ከም ንሪኦ ዘለና ነቲ ኩናት ንምጉስጓስ ኣድለይቲ ዝበሃሉ ተሓቢኦም ዝነበሩ ወፂኦም ድሮ ማይክሮፎን ተዋሂቦም ጫውጫው ክብሉ ጀሚሮም ኣለው ገብረ ኣስራት ከም ትሪእዎ ዘለኹም በቃ ኣብ ትግራይ ዘሎ ውዕል ፈሪሱ እዩ ፕሪቶሪያ ፈሪሱ እዩ ንኩናት ንዳሎ ኣለና ተኣንገድ ተሸብሸብ ኢና ንሰምዕ ዘለና ስለዚ እንታይ እዩ ዝኩሉ ዘረባ ሻዕብያ ሰራዊቱ ይንቀሳቀሱ ኣሎ ተኾነ የለን እኮ ጭብጢ ሻዕብያስ ሕሉፍ ሓሊፍዎስ ወታደራት ናቱ ኣብ ምብራቃዊ ግንባር ንፈተና ንማትሪክ ይዳለው ከም ዘለዎ ምናልባት ናይ ሓንጎል ኩናት እዮም ዝዋግኡ ዘለዉ ዝብል ኣብ ርእሶም ዘሎ ፍርህግ ክኸውን ከም ዝኽእል ጥራይ ዝገናዘብ እምበር ሻዕብያስ ንኩናት ዝዳለው እዛ ቪድዮ እዚኣ ትዘውር ኣላ እንታይ እዮም ሓንሳብ ናይ ብሽክሌታ ክወዳደሩ ከለዉ ይሰዱልና ኣለው ሓንሳብ ኩዕሶ እናተፃወቱ ከለዉ እቶም ሰራዊት ይሰዱልና ኣለው ሕጂ ኸ እንታይ እዮም ዝብሉ ዘለዉ ናይ ብሓቂ ነቲ ኩናት ይስእልዎ እዮም ዘለዉ ኣብ ወረቐት ኢሎም ከውፅዎ እዮም ነዚኣ ኸ እንታይ ክብሉ እዮም ወረቐት ሒዞም በናይ ከጥቅዑ መጥቃዕቲ ናቶም ስትራቴጂ ናቶም ናበይ ክኸውን ከም ዝኽእል ኣብ ወረቐት ክፅሕፉ ተራእዮም ኣለው ስለዚ ነፍሲ ወከፎም ስትራቴጂ ስለ ድሕንፅፅ ዝነበረ ሰራዊት ናይ ሻዕብያ ንኩናት ተዳልዮም ኣለው ኢሎም ከውፅዎ እዮም ነዚ ኣብ ገለ ራዩ ጥራይ ምክንያቱ እቲ ፍርሂ ኣብ ርእሶም ኣትዩ ዘሎ ወላ ሓንቲ ከተውፅኦ ይትኽእልኒ ኢኻ ኣይ ቲንክ ነዚን ወዲ ዝናረኣኻ ከለኻ ክትስሕቕ ይግድደካ እዩ ኣማራፂ እውን የለን እዚኣ እስከስምዕዋ أول قرب ملسي بوامير لنكنه عفر تانكتات هتقعو سلسة خفلات سراويت فدرال بسامرنا بإيرترا غنيعن بوم حجر شد الشخفلات سراويت آتيو أبي أحمد نيرترا درونك سد اللايو من قصي إيرترا خطت أوجو كينات كجمريو زف حجر ما بعسب كينات كين قبرسي سلسة ورحي هارور سلسخونة أي تعمنانيو بوم حجر كين متسسي البرهان مس إيرترا تسمامعو بنت الفاف كو
كعنا خيليو بتقراي كاين مصيسي حواحد مس إيرترا سممع سلازغبرو مطعما يتخالن زف ودا بعسب كسرحلون وتهدراون نقداون وعلم السعودي يرو إيرتران أمريكان أب سعودية حدا مستيراو سممع غيروم زف يا كل زي تيوريتات زي معالتاوي نسمع زلنايو كلا تسمعيو مغنياتو أبروسهم زلو شعبية أبروسهم جزاك راي كي كفل بنات أصل زنبر نا شعبية فوبيا سلزلهم فرس سلزلهم زي بلون زي زعربون يلن لذي أجين نجارات كل زي أستوعب كا مرأيهم أقدر سنة الله من البعض تازبلت نزياس كان اسمعيا تعيزو إرتراز هبت تملسون رينا የፕሪቶሪያ ስምምነትን እኔ እንዲፈርስ አልፈልግም። በትግራይ ጉዳይ ጣልቃ አልገባም። ኦይ ጉድ! እኔ ምለው በቃ ሰው እንደፈለገው የፈለገውን ነገር ሲናገር እኛ ዝም ብለን ጆሮአችንን ሰጥተን መስማት አለብን ማለት ነው። ማለት የሚሰሩትን ስራ ቁጭ ብለን የሚያደርጉት መሬት ላይ ያለው ነገር ማየት መቻል አንችልም ማለት የለብንም ማለት ነው። ማለት ያ እዚህ ጋር ዞር ብለው ሰላዮቻቸውን አዲግራትና መቀሌ ልከው አስገብተው هذا معلتنا هذا فيديو انتهت تبلي تصبر لكم مسيلكم سلياناتهم اب 4 كيلو كبابي يزوروا خمزلون اب بيت صفاتنا يسرحوا خمزلون ابزي استوديوناتيون بقل ملياتون خمزلون قبل كسمعوا ترايد اللي يدلغوا because تي extent ويكاتي زرقحنا يتفره فرهناتهم ويون عمقاتنا يتفرهن رعدن زلوهم كل ليفليو تردي يقولون لهم مغنياتو سراويت لنا كمل حسيز لكم زلغو فرق مليون سراويت لنا نحن سلازي فرق مليون سراويت زلنا بافريقيا ببل حمشايدنا ولا ببل سالساينا انا بلد زعرب زنبره نحركم لك قينو سراويتك سلاياخا تكنولوجي خان تلك قينو شعبي ابي يالو انت كغبراتيو انت تحلو نيركا سرا زبل حتوتات كمن يخملسلو من يخافرلو من يخكسكفلو اتهم نعود سمعو خيملسلو دخونو نو اي دونت ثينك دملسو سبقا سمعي مثلا بحفشه انا فيديو تقريت سلازم مصني كندي سبي سمعو كندي سباي سمعون دفلتي بلين كيت سمعون ابزنا تي مسيخ متصخلو نشتي كفار تدلينا طرينا نسمع كيتكم سمعكم حساوي خخبلي خيره دبلني نسخه خاصلول كيتكا كومنت صحفلو انتلغا الجوريزم انتي صحيف كاي قدسوني انجيجمنت لوتا فيديو يزبل سلازي اي تصحفولو ندحر ناي قد رياكت تكبروا دليهم سكرين شوت وسيتكم نتا فيديو تايتلناتا ناتكم كتصحف تدخلوا ندحر سمعكم ممكن اجين انا بزوم سالكم كيتكم ابو خيت سمعوا حضراهم انتي كن كنفلط علينا سلايخه انتي يزاربالو انتي يقبرالو مسمع اقداسيو اقدس كفالات بزو غزي نوع فيديوهات نتا اقداس كفال ويون ترجم زلو كفال تراي كم تسمعوا يزغبرلكم بخومي دما ابزي چانل زبزو حساب سمع ناي كلتا ساعات عجوجو زدبره زربانا يقبر اسرات ويون نايزي 3 دقائق 4 دقائق كاباتنا قداس ني ارترات ملكت زعبا قال عجوجو زبزلاي ملكتك كاني غزي خاي تدفاو مس إيرتراز تحاز اللون أنا بحماق يكون تنقل يكون كفاية يكون هتملكتنا أنا أبزي كم صعيف تنالغو زي نيرتراز ملكت كالو كله أبزي بتقول لهم لكم يلغون نا أقد أسوس بالكون أنا زرها بكون نا باخم يوم تنالغو أنت تعرف أنا وين بعلي فلت إلنا غان سجرو خالو أبز قنيات زي كينات زي ترفيو سقطت زي تغيرو كارتا مبرق أفريقيا كغير زخل عناو كينات أبقربا زي كبارع يخيليو محبرسب عالمن حيالان هاجراتن نمعقاتو خጓዩ لوم زدرسانو مهللاو كينات እዛን ደላይ ሰላም ህዝቢ አዶንቂሩሎ ኣብዚ ዝዓርግ ዘሎ መለላ ኩናት ከም ወትሩ ብውፁ ሓሶታት ተሰኒዩ ስም ኤርትራ ክልዓል ይስማዕ እዩ ሰራዊት ኤርትራ መሬት ትግራይ ሒዝሎ ኤርትራ ስምምዕ ፕሪቶሪያ ስለ ዘይማማኣ ንምፍሻሉ ኩናት ክትውልዕ ትኽእል እያ ሓደ ወገን ህወሓት ምስ ኤርትራ ወጊኑሎ ኤርትራ ንፋኖ ትሕግዞም ኣላ ብድሕሪ ኤርትራ ግብፂ ስዑድያ ወዘተ ኣለዋ እታ ሃለውለው መወዳእታ ይብሉን ክፍለጥ ዘለዎ ሓቅታት ጸጋታት መሬት ባሕርን ደሴታትን ኣብዚሑ ዝዓደሎ ህዝቢ ኤርትራ ዘይናቱ ብሂጉን ጠሚቱን ኣይፈልጥን ኣብ ታሪኹ ተወሪሩ እምበር ወሪሩ ዝብል ጽያፍ ዛንታ ኣይርከቦም ብቓላት ፕሬዚደንት ኢሳያስ አፈወርቂ ዘይናትና ኣይንደልን ናትና ኣይንህብን ፍሉጥ መትከሉ እዩ
ክንዲ ዝኾነ ኤርትራ ካብቲ ብብይን ኮሚሽን ዶብ ዝተሓንፀፀን ዝተመልከተን ኣብ ካርታ ዓለም ዝሰፈረን ኣህጉራዊ ዶብ ወፃኢ ዝሓዘቶ ናይ ዝኾነ ይኹን ወገን ስድሪ መሬት የለን ኤርትራ ኣብ ውሽጣዊ ጉዳይ ሃገራት ዞባና ኢትዮጵያ ሱዳን ሶማሊ ይኹን ካልእ ጣልቃ ኣትያ ንሓደ ወገን ደጊፋ ነቲ ካልእ ክተጥቅዕ ረብሓ ኮነ ድሌትን ሸውሃትን የብላን ከም ውዕል ፕሪቶሪያ ዝኣመሰለ ስምምዓት ድማ ንሰብ ጉዳይ ዝምልከት እምበር ብቐጥታ ንኤርትራ ዝምልከት ኣይኮነን ሱዳናዊ ጀነራል ኣብ ሓደ ኣጋጣሚ ኤርትራ ደጋፊት ሓደ ወገን ወይ ካልእ ኣይኮነትን ኤርትራ ኩሉ ሳዕ ደጋፊት ሓቂ ኢሉ ነይሩ ብርግጽ ድማ ባህግን ተገዳስነትን ጻዕርን ኤርትራ ናብ ሰላምን ርግኣትን ህዝብታት ዞባና ዝቐንዐ ጥራይ እዩ ብኣመለኻኽታ ኤርትራ ኣብ ዝኾነ ክፋል ዞባና ዘሰክፍ ኩነታት ምዝህሉ ናይ መላእ ዞባና ስክፍታ እዩ ክንዲ ዝኾነ ካብ ግዳማዊ ምትእታው ተሓይብካ ንዘቤታውያን ተዋሳእቲ ቀዳምነት ብምሃብ ብምትሕግጋዝ ዞባውያን ሓይልታት ፍታሕ ክርከበሉ ኣለዎ ዝብል ንጹር መርገጽ ኣለዋ ብሓፈሻ እቲ ናይ ኤርትራ ጭርሖ ናትናይ ንህብን ዘይናትናይ ንደልን ዝብል ጭርሖ ሓደ ካብቲ ንኤርትራ ተደጋጋሚ ሽግር ደምፃላ ዘሎ ኮይኑ ይስማዓኒ መንግስቲ ከም ክብል ከሎ ናይ ብሓቂ ደስ ዝብለኒ ንጹር መርገጽ እዩ ግን ከም ፖሊስ ደረጃ ኤርትራ ከምኡ ስለ ትገብር ዘላ ኢትዮጵያ ኣብ ዶባታ ሰራዊት የብላን ስለምንታይ ኤርትራ ናይ ካልኣይቲ ጥምትንያ ዝብል ስለ ዘለዎም ሰራዊት ኣብ ዝሐየልሉ ንሶም እንታይ ይገብሩ ኣብ ኤርትራ ከቃወምቲ ንቡር እዩ ስለዚ ብከምዚ ክሳዕ መዓስ ክንነብር ንኽእል መንግስቲ ናይ ግድን ክሓስበሉ ዘለዎ ጉዳይ እዩ is a very critical question መምስ ፀገበ መምስ ጥልያን ኮሚዩልዮም ዝብሉ መምስ ፀገቡ ዝርብሹ ጎረቤት ኣለውኹም ኢሉ ስለዚ እንተጠምዮም ዝልምንኹም ተፀጊቦም ዝናድሑ ወይ ዝሽንድሑኹም ጎረቤት ኣለውኹም ኢሉ ተዛሪቡ ጥልያን ይብሉ ሓቅነታ እንቶም ትፈልጡ ድሓን ንስኹም ፀሓፍላ ፅቡቅ ጌርኩም ፀሓፍዋ ኣብ ታሕቲ ብሓፈሻ ኤርትራ ዘለዋ ፖሊሲ ናይ ብሓቂ ዝናኣት እኳ እንተኾነ ብፍላይ ብወገን ኢትዮጵያ ዘሎ መርሕነት ኩሉ ግዜ ናብ ኤርትራ ናይ ምትኹትኻኹን ናይ ወራርን ሕልምናቱ ግን ንሓዋሩ ዝመፀ ወራር ከነፍሽል ድዩ ክኸውን ዕጫና ወይስ እንታይ ይኸውን ኤርትራ ኣብዚ መድረክ እዚ ብፍላይ ድሕሪ 35 ዓመት ሓደ መደምደምታ በፂሓ ክትከውን ተስፋ ንገብር ክልተ ኣርሳት ክበኩም እየ ድሕሪኡ ናብቲ ናትና ጉዳይ ክናቱ ኢና መጀመርያ በዚ ጀምሩ ሶም ሰባት ቀቲሎም ኣብ ትግራይ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ወሓት ስልጣን ግዚያዊ ምምሕዳር ብሓይሊ ኣብ ምቁጻር ከም ዝርከብ ዝፍለጥ ኮይኖም ብዝልኹም ዕጡቃት ኣብ ልዕሊ ህዝቢ ይትኩሰሎም ናብ ሎሚ ሰንበት ኣብ ዘውግሕ ምሸት ኣብ ዞባ ደቡብ ትግራይ ከተማ መኾኒም ዕጡቃት እቶም ንጉጅለ ደብረጽዮን ዝመርሑ ወሓት ዝወገኖም ብዝተወከሱ ወጢት ህይወት ክልተ ሰላማውያን ሰባት ከም ዝተቐተለ ፍልፍላት ሓበሬታ ገሊፆም ኣሎም ኣብ ዝሓለፈ ሰሙን ምምሕዳር ከተማ ዓዲ ጉዶም ንምቁጻር እቶም ዕጡቃት ወሓት ብዝተወከሱ ወጢት ህይወት ሓደ ሰብ ዝጠፍኦ ኮይኖም 5 ሰባት እውን ከም ዝቆሰሉ ኣይርሳዕን እዮም ኣብ ዞባ ደቡብ ምብራቅ እዚ ኣብ ልዕሊ ስልጣን ብሓይሊ ናይ ምቁጻር ጉጅለም ፍንጫል ወሓት ዝቃወም ዘሎ ህዝቢ ዝፍጽሞ ዘሎም ከበድቲ ይጠሎም ኣብ ትግራይ እቲ ናይ ህወሓት ሓይሊ ወይ እውን ብደብረጽዮን ዝምራሕ ጉጅለን ብጌታቸው ረዳ ዝምራሕ ዝነበረ ጉጅለ እኳ መይቱ እንዲሁ ግን እስቲል ደገፍ ዘለዎ ሰብ ክህሉ ስለ ዝኽእል ሓደገኛ ኩነታት ተበፂሑ ከም ዘሎን ኣብ መንጎ ንሓትሕዶም ዝግበር ዘሎ ኣካይዳ ናብ ካልእ ዘይተደልየ ሓደጋ ክኸይድ ከም ዝኽእል ወይ እውን ንዑ ዝእንፍት ኩነታት ከም ዘሎ እዩ ዝንገር ዘሎ እዚ ድማ ምስ ግዜ ዝያዳ ክንከታተሎ ኢና ንሕጂ ግን ሓንቲ ካልእቲ ክበኩም ሽዑ ክሰግር እየ ካብቲ ጉዳይ ዓዲግራት ዓፂዎም ሻዕብያ መንገዲ ዓዲግራት ዓፂዎም ሰራዊት ኤርትራ ኣብ ትግራይ ዞባ ምብራቅ ካብ ኢሮብ ናብ ከተማ ዓዲግራት ዝወስድ መንገዲ ከም ዝዓፅዎ ነበርቲ ገሊፆም ናብ ወረዳ ኢሮብ ተጓዒዛ ፀብፃብ ዝሰርሐ ቴሌቪዥን ትግራይ ሰራዊት ኤርትራ 35 ኢሮብ ቦታት ጨዊም ወሲዱ ዛጊድ ሃለዋቶም ከም ዘይፍለጥ ኣረጋጊፃ ኣመሓዳሪ ወረዳ ኢሮብ ኣቶ እያሱ ምስጋና ኣብ ዝሃቦ ርእቶም ሰራዊት ኤርትራ ኣብ ልዕሊ ህዝቢ ኢሮብ ገበን ምጽናት ዓሊት እናፈፀመ ቀፂሎም መንነቶም ብሓይሊ ምቕያር ናብ ኤርትራ ኣገዲዱ እቶም ከም ዘሎም ነዚ ዝከላኸለ ሓይሊ ትግራይ ይኹን ፌደራል ኢትዮጵያ የለን ኢሎም ኣብታ ወረዳ ካብ ዘለዋ 5 ጣብያታት እተን 3 ጣብያታት ሙሉእ ብምሉእ ኣብ እዚ ዘረባታት ከምዚ ብተደጋጋሚ ድወፅእ ዘሎ እዚ ካል ሰለምታይ ደምፃልኩም ዘለኹ ደይ መደይልካ ሽም ኤርትራ ንምኽፋእ እዩ ኤርትራ ዓድታት ናይ ተጋሩ ወይ እውን ገለ ዝብልዎ ዘሎ ንሓሶት ክጥዕመሎም ኢሎም እዮም ኤርትራ በቲ እግባይ ዘይበሃሎ ውሳኔ ናይ ኮሚሽን ዶብ ናይ ኤርትራን ኢትዮጵያን ዝተዋህበ ውሳኔ ኣብ ዝግባኣ መሬት ከም ዘላ ብተደጋጋሚ ትገልጽ ኣላ ሓሶት ናቶም መፂና ክንሰምዖ ኢና ስለምንታይ ክንምንታይ ሽርሕን ጉርሕን ከም ዘሎ ንምፍላጥ የድሊ ኣነ ድማ ኣብዚ ናምፀኹ እቲ ዘሎ ኩነታት ፕሮፓጋንዳ ናቶም ከነፍልጥ ክንፍትን ኢና ምናልባት ክልተ ናይ መማቕርቲ ክበኩም የቦ ጌርና ክንሰግር ኢና
أنت برهان عركي أنت خطرك ودي كم عينت أفتاطر يعدي لك ودي تعدي لك أبوي كندي فتاطر إنامو كما خير أخذ أناس كم زيهم عينت فطراتي أبتم دقفت قدفت رايد الله يدي مثل النيرو تجارو خم زيهم كم anyway after تግራይ ኮይን ካን ተጋሩ ምጽራፍ ካ ተጀሚሩሎ ንኽንፈልጥ ዝኣክል እዩ ጥባሕ ንጎ ጸጋም ተጋጢሙ ንሰብ እዚ ኣብ ዓዶም ኮይኑ ንዖም ኤርትራውያን ከም ድሌቱ ክጸርፍ ዓመታት ሕሊፍሎ ኣብ ትግራይ ኮይኑ ተጋሩ ከዳም ድማ ጀሚሩሎ we will see the result ትኩነታት ናበይ ገጹ ክኸይድ ከም ዝኽእል ጥንቃቐ ከድልዮ ከም ዝኽእል ሰብ ግን ምግንዛብ የድሊ ምክንያቱ ኣብ ትግራይ ብዙሕ ጸገማት ከም ዘካየድ ዘሎ ኢና ንሰምዕ ዘለና እንታይ ኢና ክንርኢ ዘለና እቲ ደንበ ተቃውሞ ኣንጻር ተጋሩ ተሰሊፉ ከም ዘሎ نخندي كقتل خل زخن رينا حولنا من جزء بزلوا كن فتري ناس بالزنبرة حزب تجراي ويون مرحلة طب تجراي زلوا مس من قصير ترى بسلام نخن نبر مس من قصير ترى كنا رداينا مزبل انتهي بلالو نو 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 مس إثيوبيا مس محرايو أركز لينا مس أبي أركز لينا قبل جميع الوقت أنا هلا مجدما مس أورومي فقرنا حزب ترى قبل الجمهورية تم تقام تزنبرو just wait and listen من يأخذ نقولكم بروكة دعم سنبت كايلة أبز حلفت ذكر تكون مجم ذات ريواز اللهم بالعزلة إثيوبياويت نفسها أتفيا إلى تزاري بنيره من قصة سماء وارسة انسدرات معتهاب حجي انت اتخزار ولد ريزله تي مجمريا مستدرج حدسي اي فلتاني خريئه بمبال افتناتا اكاونت مس راخو 300 شيح فولورز يروما انا انت ايده وا 300 شيح فولورز لوادا فلت غاليا مالتيو فيموس يا ايده حاسيبه مالتيو حجي عنتو بيك ازينا خسر حس اسكس لا خدقميده افتناتا اكاونت راخوس 500 شيح فولورز بزيحه حبشاس انت ميتكاسي بزعبها صبغ يزارب يبحال انت ميتكا زياده فولوز بلكا كن انت يقنقن انتم سبات ناستنا مناستنا وا نزمت سب مريسوكم فولو تبلس كما ياب سماي كوينو دي لايف كاتو تحسبوا زلكم ويسي قال انت مالت انا تردانن كما يا تقصت انا تردانن الناس No, in general, the other about ساعات إني أمتى مسحق غايسان نش هذا exist قرص فيديونا تيمة ثانية ساعني دم من البعض أمريز اللي زيناتات ساعات بلوم تلها كاف سمايز مثل زيناتات كاد بس بوحدة يكونن سلازي أنا سيقي سلازي سي فلو كنا خد قبرنا ويون سبسكرايب نخد قبرو تصبيز اللي هون نقوم مودي قم تصبيز اللي قم بباليو بانكرو تزاري بس لازي again it's funny ساعات إننا زي سمعنا نفتخالك نسجرينا كابتن قدامت هاجز قمت إيرترا بشين شموتهم تسعة إلى اليوم قدمي شين شموتهم تسعة حزب إيرترا نيرو تفعل لي سلطانيات أو إيرترا نيرو ناي أدوليس ناي جل نقولو نيريو تردان جن كم زمان أو تهاجر إيرترا بشين شموتهم تسعة نيرو إثيوبيا بدريا ويما أنت دا عدن قول نرلخوين وهاجرات نحن يناديهم بنكون زبا هنا بمشي دشتعمل شو عتعمل نحن نعبيهم جنكم يرلا سيزيك مش عن شموتهم تسعة كدبي أوروباويان ممسهم أب أفريقيا هاجر تبارين ورد أوروباويان نسيم إنجليز فرنسا إيطاليان بلجيوم جرمن زين من هاجرات أفريقيا أو يومنا زين ኤርትራ ንኢትዮጵያ ኣዲኣያ ይብለኩም ኣሎ ኣቶ ሲራክ ክፍለ ስለዚ 3000 ዓመት ኣለና ዝብል ፅንፅዋይ ገዲፍኩም ሞደርን ኤርትራን ሞደርን ኢትዮጵያን ተወዳዲርና ኤርትራ ቀዲማ ከም ዝቆመት እዩ ዝፍለጥ ነዚያ ጥራይ ሓዙለይ ክንቀፅል ኢና ሓንቲ ፅሕፍቲ ክትሓልፍ ተራእየ ኣለኹ ሓያል እዋን እውን ቀፂላ ዘላ ካቶ ሊያን እውን ኣብ መንጎ ጥልያንን ስዑድያን ተደጋጋሚ ርክባት ይግበራሎ ጆርጅ ሜሎን እውን ኣብ ዝሓለፈ እዋን ንጥልያን ከይዳ ንስዑድያ ከይዳ ምስ ንጉስ ናይ ስዑድያ ተራኺባ ከም ዝነበረት እዩ ዝንገር ዘሎ ስለዚ ምናልባት ኣብ መንጎ ስዑድያን ጥልያንን ዝግበር ዘሎ ርክብ ንዞባዊ ርግኣት ወይ እውን ሴኪሪቲ ኤንድ ስታቢሊቲ ናይቲ ሪጅን ዝምልከት ከም ተዘራረባ እዩ ዝንገር ዘሎ ብዙሓት ሰባት ድማ ትእንተታት ኤርትራ ምስ ክልቲአን ሃገራት ፅቡቅ ዝምድና ስለ ዘለዋ ተደምሮ ግብፂ ምስቲ ኣብ ቀይ ባሕሪ ዝግበር ዘሎ ፀገም እንታይ ክግበር ይኽእል እዚ ኩነታት እዚ ናይ ጥልያን ናቶም ረብሓታት ዘለዎም እዮም ግን ጥልያን እንተ ስዑድያ ዘለዎም ሽርክነት ክልቲኦም ሃገራት ሽርክነቶም ክሕይሉ ከለዉ ክልቲኦም ንኣሜሪካ ብዝተፈላለየ መንገዲ ፅልዋ ክህልዎም ዝኽእል እዩ ኣብ መንጎም ዘሎ ዝምድና ነዚአን ክልተ ሃገራት ጌርካ ምስቲ ኤርትራ ምሳቶም ትፅዕሮ ዘላ ፅቡቅ ተስፋ ናይ ዲፕሎማሲ ክፍጠር ከም ዝኽእል
ምግምጋም የድሊ ብሓፈሻ we are watching this thing ብተስፋ ድማ ንፅበ ናይ ዜን ክልተ ሃገራት ኩነታት ኤርትራ ምስኣተን ዝያዳ ሽርክነታ ናዕዘዘት ክትከይድ ከላ ከም ውፅኢት ናቱ ምስ ኣሜሪካ ዘሎ ዝምድና ክስተኻኸለሉ ዝኽእል መንገዲ ክህሉ እንኮለኻ ኢኻ ዝርዳእካ ማለት እዩ ኣብ መንጎውን ዋላ ኣስመራ ከለና ዋላ ብድሕሪ እዩ ዝኮነ ግብረ መልሲ ከመይ ኮይኑ ስማዓካ ካበይ ዝመፅእ እዩ እቲ ኣወንታዊ እቲ ኣሉታዊ ገለ እስኪ እንታይ እቲ ናትካ ጀነራል ኦብዘርቬሽን ፀኒሕካ ንቡር ኣብቲ ኖርማልቲ ክትምለስ እንኮለኻ ኢኻ ዝርዳእካ ማለት እዩ ስለዚ ሓደ ብዓንዳ ርእሱ እቲ ናይ ዓድና ዘሎ ምስሊ ጌጋ ምስሊ እዩ ፀኒሑ ብፍላይ ኣብቲ ሓደ ደንቢ ማለት እዩ ስለዚ ኩሉ ኣቤላ ግናይ ኣቤላ ክፍእቲ ኣቤላ ሰባር ነቃዕ እንዳዓረኻ ዝግበር ናይ ምሲጣን ዲሞናይዝ ናይ ምግባር ነገራት እዩ ነይሩ ማለት እዩ ስለዚ ንሕና እንታይ ይመስለካ ገዛኻ ትፀብቕ ትሕማቕ ስሳ ገዛኻ እያ ከምዚ ፈቲኻ ፅሌካሲ ኣነ ዲኻ ኢላቶ ዝበሃል ፅዋ ዘሎ ማለት እዩ ሕብረተሰብና ስለዚ እቲ ሃገርና እሳ እያ ስለዚ እንድሕር ፀቢቓ ንሕብን እንድሕር ሓሚቓ ወይ ሰሪፋ ወይ ተወዲቓ ከዓ ንምልዓላ ንምስሳ ኢና ክንሰርሕ ዘለና ስለዚ ሓደ ቀዳማይ ዝኸድናዮ ዕላማ ነገራት ብፈርሳን ብቐረባ ንምዕዛብን ንምርኣይን ኣብኡ ኣብቲ ህዝብና ሕብረተሰብና ዝነብሮ ዘሎ ሓፋሽ ሕብረተሰብና ዝነብሮ ከዓ ወዲድካ ልክዕ ኣብቲ ናቱ ጫማ ኣቲኻ ከዓ እቲ ፊሊን ወይ ስምዒቱ ምርኣይ ማለት እዩ ኣብ ንናይ ንህዝቢ ነገራት ኣብ ኩሉ እቲ ማሕበረሰብ ናይ ኤርትራ ወይ ከዓ እቲ ሶሻል እንታይ ዝበሃል ከሎ ጀስት ኣገን እዚ ፎርማል ዕላል ኣይኮነን ላይክ ፎርማል ኢንተርቪው ኣይኮነን ገለ ግን ኣብ ከለኹ ተተሓተካ እቶም ኣወንታውን ኣሉታውን ከክንደይ ፐርሰንት ተማሃብካ እቲ ኣወንታዊ ምናልባት 9 ወይ 95 መሃብኩ እቲ ኣሉታዊ እንታይ በይነ ትገልፆ እኳ ሕጂ ከማል ዓሊ ምስ ዳንኤል ብሓደ ናይ ኤርትራ ከይዶም ዓዶም ርዮም ንፋስ ዓዶም ኣስተማቒሮም ዝተመለሱ ብዛዕባ እቲ ዘሎ ኩነታት ዝተዘራረቡላ ቪድዮ እያ ኬድኩም ስምዕዋ ናይ ብሓቂ ኢንተረስቲንግ እያ ኣብ ካልእ ግዜ ድማ ካልእ ክፋል ክገብር ከምዝኣ ክፍትን እየ ከምዚ ዓይነት ኤርትራ ከይዱ ዝተመለሰ ሪኣክሽን ከምዚ ፖድካስት ንሓትቶም ኤክስቼንጅ ክገብሩ ከለዎ ብዙሕ ነገር ኢኻ ትመሃር ካብኡ ምክንያቱ ሓደ ሰብ ንኩሉ ክርዮ ይክእልኒ ዝተፈላለየ ሰባት ነቲ ናራቲቭ ዘዝረኣኻዮ ፅቡቅ ነገር ክትዛረበሉ ተጀሚርካ እቲ ብዛዕባ ኤርትራ ዘሎ ነገር ኣብ ምቅያር ዓብ ተራ ይክህልወና ኩሉ ግዜ ውሕዳት ስእልታት ዝቁፀራ ስእልታት ሕማቅ ናይ ኤርትራ ጥራይ ዘንፀባርቃ ባፅዕ ክበሃል ከሎ 2-3 ኣንጎሎታት ኣለዋ ንዓታትን ጥራይ በቃ ቀፃል እናገበሩ ባፅዕ ወላ ሓንቲ ከም ዘይብሉ ከም ዝሞተ ሃገር ሰብ ዘይነብሮ ዝኾነ ይኹን ዘይተሰርሓሉ ዓዲ ከም ዝኾነ ጌርካ ናይ ምግላፅ ኣሎ ስለዚ ኣገይን እቲ ናራቲቭ ወይ እውን እቲ ዝግበር ዘሎ ትረኻ ንምንዑ ንምቅያር ናይ ነፍሲ ወከፍና ፃዕሪ ዘሎ ንኣብነት ዓሰብ ሓንቲ ቪድዮ ኢትዮጵያውያን ዘዝርዋ ኣላ ንሳ ድማ ዝሞተ ሃገር ከም ዝኾነን ሰብ ከም ዘይቅመጠሉን እዚ ትሪእዎ ዘለኹም ግን ኣብ ዓሰብ ክግበር ዝቐነየ ስፖርታዊ ንጥፈታት እዩ ዝበዝሐ ኤርትራውን ብዛዕባ ዓሰብ ኣይፈልጥን ብጀካ ትወዲ ዓሰብን ከም ወታደር ኮይና ኣብ ዓሰብ ከባቢ ዝነበረ እንተዘይኮይኑ ውሕዳት ኢና ብዛዕባ ዓሰብ ንፈልጥ ስለዚ ካብ ዓሰብ ዝተፈላለየ ንጥፈታት ንኢትዮጵያውያን ንምምላስ ብለኩም ኣለኹ ንኤርትራውያን እውን ፍናን ናይ ኤርትራውያን ከም ኤርትራዊ ብዛዕባ ሃገሩ ፅምእ ዘለዎ ህዝቢ ኣነ ይረኣኹን እዞም ኢትዮጵያውያን ፅቡቅ ዝኾነ ፅርግያ ተሰሪሖም ኣብ ኣዲስ ኣበባ ኣቢ ከመርቕ ከሎ ቪድዮ ምስ ገበረ ክንደይ ሰብ እስከይርዮ ሰብ ኣይርዮን እዩ በንፃሩ ከማን ኣታ ቡዳ ኣታ ከምዚኦም ዝብሎም ወላ ነቶም ፕሮፓጋንዲስት ናቱ እቲ እንኮ ሓሳባት ናቶም መኣስዩ ግብረ መልሲ ዝረክብ መሲልኩም ብዛዕባ ኤርትራ ክፀርፉ እንተጀሚሮም ሽዑ ጥራዮም ያ ኤርትራ ክመልስ ኣለና ገለ ዝብል እምበር ፅቡቅ ናይ ኢትዮጵያ ተዛሪቡ ዝብጉስ የለን ምክንያቱ ዝበዝሐ ኢትዮጵያዊ ስለዘይምችኦ ዘሎ እቲ ዝግበር ዘሎ ንውሕዳት ዘገልግል እምበር ንዝበዝሐ ህዝቢ ዝጠቅም ስለዘይኮነ በንፃሩ ኣብ ኤርትራ ናይ ኤርትራ ንሽጢ ፅቡቅ ምስ ረኣየ ኣመና ዝሕጎስ ፅቡቅ ዝስምዖ ናይ ፅቡቅ መንፈስ ንሪኤሉ ኣብ ዓድና እዩ ዘሎ ስለዚ ኣስተብሂልና ነገራት ክንርኢ ምፍታን የድሊ ካልእ ነፍሲ ወከፍ ኤርትራ እውን ከዘኻኽራ ዝደሊ ቀፃሊ ንኣብነት ትማሊ ኣሌክሳንደር ይስሓቅ ታሪክ ሰሪሑ ኒውካስል ድሕሪ ክንደይ ዓመታት ናይ ኤፍ ኤ ካብ ዝበሃል ብወሳኒ ሸቶ ናይ ኣሌክሳንደር ይስሓቅ ከም ሰዓረት ርኢና ኣለና ኣብ ወሳኒ ፀወታ ጎል ኣመዝጊቡ ኣነ ኩሉ ግዜ ኣሌክሳንደር ይስሓቅ ስዊድን እዩ ተወሊዱ ዓብዩ ኢደዝማተር ኤርትራዊ ደም እዩ ኤርትራዊ ኩሩዕ ኤርትራዊ ድማ እዩ ወላ ስዊድናዊ እንተኾነ
ስለዚ ኤርትራዊ ደምን ኤርትራዊ መንፈስን በመባል ፖስት ገይራ ብዙሕ ሰብ ድማ ሪአክት ገይሩላ ኤርትራ ትብል ቃል ኩሉ ግዜ ዝኾነ ኤርትራዊ ቢንያም ድዩ ካልእ ድዩ ዝኾነ ነገር ኤርትራዊ ክስቶ ንኤርትራ ባንዴራ ለኤርትራ ተተጠቂምና ነቲ ናይ ኤርትራ ናራቲቭ ሼፕ ምግባር ልዑል ኣስተዋፅኦ ኣለዎ ኣብ ኤክስ ከምኡ ድማ ኣብ ድራር ፎር አፍሪካ ብእንግሊሽ ብዙሕ ቪድዮ ዝገብር ግን ሰብ ስለ ዘይርዮ ዳርጋ ተዳኺምና እምበር ብዙሕ ናይ ኤርትራ ዝምልከት ኣብዚ ድራር ፎር አፍሪካ ዝብል ብእንግሊሽ ንገብርና ነቲ ኢንተርናሽናል ኦዲየንስ ስለዚ ኣብኡ እውን ሰብስክራይብ ግበሩ ሓግዙ ብፍላይ ኣብ ኤክስ ግን ቀፃል ክገብር ፍትን ናይ ኤርትራ ፕሮሞት ንምግባር ኣወንታዊ ኣተሓሳስባ ብዛዕባ ኤርትራ ንምስራሕ ንስኻትኩም ድማ ናትኩም ኣስተዋፅኦ ግበሩ ክብለኩም ይደሊ ናይ ሎም ኣርስታ ኣብዚ ክውድየ ፕሊስ ላይክ ግበሩ ሰፖርት ግበሩ ደገፍኩም ኣይተውሕዱ እናበልኩ ኣብዚ ክውድየ ምዝያደ ርፍቕ ገትፈኩም ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ እንታይ ብኾነ እዚ ጉዳይ እንታይ ብኾነ እዚ ጉዳይ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ ንስኻተ ዘይትኸውን ዝህዝቢ እንታይ ብኾነ እዚ ጉዳይ እንታይ ብኾነ